ዜናዊ መሰናድኦና ከቕርበልኩም ተዳልየ ዘለኹ ኣማኑኤል ኣልኣዛር እየ። ንመላእ ህዝቢ ኤርትራ ብሓፈሻ፣ ንምእመናን ክርስትና ድማ ብፍላይ ርሑስ በዓል ልደት እናተመነኹ፣ ክሳብ ፍጻሜ ንምክትታልኩም ብኽብሪ ይዕድም። ፈለማ ቀንዲ ኣርእስተ ዜና። ብምኽንያት በዓል ልደት ኣብ ሳዋ ባህላዊ መደብ ተኻይዱ። ኣብ ምዕራባዊ ዞባ ብመደብ መኸተ ልምዓት ንዝተሰላሰለ ስራሕ ተገምጊሙ። ነበርቲ እምነ ሓይሊ ዝተዋደደ ትሕተ ቅርጺ ንህይወቶም ብእወታ ከም ዝጸልዎ ገሊጾም። ጀርመንን ቱርክን ንክልተኣዊ ዝምድነአን ብኣሉታ ክጸሉ ዝጸንሐ ጉዳያት ክፈትሓ ተሰማሚዐን። ነዳዲ ዝጸዓነት መርከብ ኢራንን ድሩቕ ንብረት ዝጸዓነት መርከብ ቻይናን ብምግጫወን 32 ሰባት ደሃዮም ጠፊኡ። ኣብ ኣሜሪካ ተኸሲቱ ዘሎ ውርጪ ብውሕዱ 20 ሰባት ሞይቶም። ኣርእስታት ዜና ትከታተሉ ጸኒሕኩም፣ ዝርዝራቱ ይስዕብ። ብምኽንያት በዓል ልደት ብምትሕብባር ሚኒስትሪ ዜናን ማእከል ስልጠና ሃገራዊ ኣገልግሎትን ኣብ ሳዋ ንዝርከቡ ኣባላት 31 ዙርያ ሃገራዊ ኣገልግሎት ባህላዊ መደብ ተኻይዱ። ኣብቲ ኣዘዝቲ ናይቲ ማእከል፣ ኣለይቲ መምህራንን ካልኦት ኣባላትን ዝተረኽቡሉ መደብ፣ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘስምዖ ቃል፣ በዓል ልደት ኣብታ መዲና መንእሰያት ዝኾነት ሳዋ ክበዓል ምውዳቡ ረዚን መልእኽቲ ከም ዘለዎ ብምሕባር፣ ንመላእ ህዝቢ ኤርትራ ዮሃንኡ ኣሂሉ። እቲ ንልዕሊ 2 ሰዓታት ዝቐጸለ ባህላዊ መደብ፣ ጉጅለ ባህሊ ሳዋን ካልኦት ወናማት ድምጻውያንን ብዘቕረብዎ ጣዕመ ዜማታት ደሚቑ ነይሩ። ኣብ ከተማ ባረንቱ ኣብ ዝሓለፈ ዓመተ 2017 ኣብ ምዕራባዊ ዞባ ብመደብ መኸተን ልምዓትን ዝተሰላሰለ ስራሕ ዝግምግም ኣኼባ ተኻይዱ። ወኪል ኤሪና ኣካል መብራህቱ ዘዳለዎ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ኣብ ምዕራባዊ ዞባ መኸተን ልምዓትን ኣብ 2017 ብውህደት ህዝቢ፣ ሰራዊት፣ ኩባንያታት ህንጻ ሰገንን ብድሆን፣ ማእከል ስልጠና ሓይልታት ምክልኻል፣ ኮርፖሬሽን ዘራእትን ጥሪትን፣ ምምሕዳር ዞባን ካልኦት ኣካላትን ንዝተሰላሰለ ስርሓት ዝግምግምን ኣብ መደባት ስራሕ 2018 ዘተየ ኣኼባ ብ4 ጥሪ ኣብ ከተማ ባረንቱ ተቓኒዑ። ብመሰረት ዝቐረበ ጸብጻብ፣ ብሓፈሻ ልዕሊ 165,000 ጉልበት ዝተሳተፎን ብገንዘብ ኣስታት 49 ሚልዮን ናቕፋ ዝተተመነን ምህናጽን ምጽጋንን ዲጋታት፣ ራህያታት፣ ዒላታት፣ ቢንቶታት፣ ጽርግያታት፣ ትካላት ማሕበራዊ ኣገልግሎት፣ ፕሮጀክትታት ቀረብ ማይን ካልእን ዘጠቓልል ስራሓት ከም እተሰላሰለ በሪሁ። ኣብቲ ኣጋጣሚ፣ ኣወሃሃዲ ምዕራባዊ ዞባ መኸተን ልምዓትን ብሪጋደር ጀነራል ተኽለ ክፍላይ ኣብ ዝሃቦ መግለጺ፣ እቲ ስራሕ ውህደትን ናይ ሓባር ዕዮን ዘተባብዕ ኣብ ርእሲ ምዃኑ፣ ሕጽረታትን ብድሆታትን ብውሽጣዊ ዓቕሚ ናይ ምፍታሕ ባይታ ዘንጽፍ ዕዉት ምንባሩ ጠቒሱ፣ ተቐሲሙ ብዘሎ ሃብታም ተመክሮ ኣብ መጻኢ ዝውጠኑ ዓበይቲ ፕሮጀክትታት ብዝቐለለን ዝሓሸን ኣገባባት ክሰላሰሉ ምዃኖም ሓቢሩ። ኣብዚ ኣቲናዮ ዘለና ሓድሽ ዓመት፣ ምምሕዳራት፣ ብፍላይ ኣብ መለሳ መሬት፣ ምእራም ጥሕሰት ሕጊ፣ ምጽጋንን ምምሕያሽን ትካላት ማሕበራዊ ኣገልግሎት፣ ምግራብን ምሕያል ሕዛእትታትን፣ ከምኡውን ምምዕባል እቶታውነት ሕርሻ ዝያዳ ኣተኩሮ ሂበን ክሰርሓሉ ብምዝኽኻር፣ ኩሉ ልምዓታዊ መደባት ተጠሚሩ ብኣድማዕነት ንኽትግበር፣ ኩሎም ዝምልከቶም ኣካላት ኣበርክቶኦም ከዕዝዙ ጽኑዕ እምነቱ ገሊጹ። ምዕራባዊ ዞባ መኸተን ልምዓትን ነቲ ኣብ ዞባ ጋሽ ባርካ ብሓፈሻ ዝካየድ ኩሉ መዳያዊ ሕርሻዊ፣ ትሕተ ቅርጻዊ፣ ማሕበራውን ፖለቲካውን ካልእን ንጥፈታት የወሃህድ። ኣብ ዝተፈላለየ ከባቢታት ሃገርና ብምውህሃድ ህዝብን መንግስትን ዝተሰላሰሉ ልምዓታውን ትሕተ ቅርጻውን መደባት ውጽኢቶም ኣብ ባይታ ይረአ ከም ዘሎ ይፍለጥ። ነበርቲ ንኡስ ዞባ እምነ ሓይሊ ኣብ ከባቢኦም ዝተሰላሰለ ፕሮጀክታት ንመነባብርኦም ብእወታ ከም ዝጸለዎ እዮም ዝገልጹ። ወኪል ኤሪና ሰናይት ፍሳሄን ግደይ ወልዳይን ዝለኣኽኦ ጸብጻብ ዳናይት ገብረሂወት። ነበርቲ ንኡስ ዞባ እምነ ሓይሊ ብምውህሃድ ህዝብን መንግስትን ኣብ ከባቢኦም ዝሰላሰል ዘሎ ዓበይቲ መደባት ልምዓት ንህይወቶም ብእወታ ከም ዝጸለዎ ምስ ምምሕዳር ንኡስ ዞባኦም ኣብ ዝተኻየደ ርክብ ገሊጾም። ኣመሓዳሪ ንኡስ ዞባ እምነ ሓይሊ ኣቶ ብርሃነ መንገሻ ኣብ ዝሃቦ መግለጺ፣ ብኩባንያ ህንጻ ብድሆ ዝዕመም ዘሎ 16 ቢንቶታት ዘጠቓለለ 30 ኪሎ ሜተር ናይ ሓመድ ጽርግያ እምነ ሓይሊ ዓዲ ብሓይላይ፣ ፕሮጀክት ማይ ዓድታት ጣፋ ንፋስን ክዶብዕርን ካብቶም ኣብ 2017 ኣብቲ ከባቢ ዝተሰላሰሉ መደባት ልምዓት ምዃኖም ኣብሪሁ። ሓመድን ማይን ብምዕቃብ እቶታውነት ንምኽዕባት ብዝዓለመ ኮማዊ ወፈራታት፣ ኣብ ኩለን ዓድታት ኣስታት 1900 ሜትሮ ኪዩብ ከትርን ልዕሊ 3000 ሜትሮ ዛላን ከም እተሰርሐ ዝጠቐሰ ኣቶ ብርሃነ፣ ኣብ መለሳ መሬትን ምጽጋን ጽርግያታትን ንዝተረኣየ ዕዙዝ ተሳትፎ ህዝቢ ሞጊሱ። ተሳተፍቲ ብግድኦም ኣብቲ ብልዑል ወጻኢታት ዝተሰርሐን መሰረታዊ ፍታሕን ኣምጺኡ ዘሎ መስመር እምኒ ሓይሊ ዓዲ ብሓይላይ ዘንቀሳቐሳ ናይ ግሊ ኣውቶቡሳት ንታሪፍ ዝምልከት ዕቱብ ምቁጽጻር ክግበረለን፣ ኣገልግሎት ጽሩይ ማይ ንምስፋሕ ድማ ብዝበለጸ ክስራሕ ተላብዮም። ኣብ ንኡስ ዞባ ፎርቶ ሳዋ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ብዘተባብዕ ደረጃ ዕብየት የመዝግብ ከም ዘሎ ኣመሓዳሪ ናይቲ ንኡስ ዞባ ኣቶ ኣቡበከር ማሕሙድ ሓቢሮም። ኣብ ዝሓለፈ ዓመታት ዜሮ ዝነበረ ተሳታፍነት ደቂ ኣንስትዮ ከም ውጽኢት ናይቲ ብኩሎም ኣካላት መንግስትን ሃገራውያን ማሕበራትን ዝካየድ ዘሎ ጻዕሪ ንቕሓት ሕብረተሰብ እናበረኸ ምምጽኡ ዝሓበረ ኣቶ ኣቡበከር፣ ዘተባብዕ ቁጽሪ ደቂ ኣንስትዮ ይረአ ከም ዘሎ ገሊጹ። ምፍታሕ ሽግር ስተ ማይ ምምሕዳራት ከባቢ ርብዳ ላዕላይ፣ ሆሚብ፣ ኩለንቴባይ፣ ፈዳዳብን ፈለሳብን ቀዳምነት ተዋሂብዎ ዘሎ መደባት ምዃኑ ብምምልካት ድማ፣ ኣብ መዳይ ትምህርቲ ብሓፈሻ፣ ኣብ ተሳታፍነት ደቂ ኣንስትዮ ድማ ብፍላይ ተመዝጊቡ ዘሎ ለውጢ ንምዕቃብ ውህደት ኩሎም ኣካላት ክዓዝዝ ኣተሓሳሲቡ። ተሳተፍቲ ብወገኖም ከባቢኦም ውሑድ ዓቐን ክረምታዊ ዝናብ ዝረክብ ብምዃኑ፣ መእለዪ ውሕጅ ኣሸዳ ግቡእ ጽገና ክግበረሉን ንመስኖኣዊ ሕርሻ ዘደንፍዑ ከዘንቲ ማይ ክስራሕን ተላብዮም። ኣብ ከተማ ድባርዋ ዝርከቡ ወነንቲ ትካላት ንምሕብሓብ ዘኽተማትን ጽጉማትን ዝውዕል 21,000 ናቕፋ ገንዘባዊ ሓገዝ ኣበርኪቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ምሕብሓብ ዘኽተማትን ጽጉማትን ንመንግስቲ ጥራይ ዝግደፍ ዕማም ዘይኮነ፣ ሓላፍነት ነፍሲ ወከፍ ዜጋ ምዃኑ ብምሕባር፣ ብዝለዓለ ከም ዝቕጽልዎ ገሊጾም። ኣብቲ ናይ ምርኽኻብ ኣጋጣሚ፣ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ድባርዋ ኣቶ ፍስሃየ ወረደ ኣብ ዝሃቦ ቃል፣ ህዝቢ ብሓፈሻ፣ ወነንቲ ትካላት ድማ ብፍላይ ንጽጉማትን ዘኽተማትን ንምሕብሓብ ቀጻሊ ተበግሶታት ክወስዱ ምጽንሖም ብምጥቃስ፣ ቀጻልነቱ ክረጋገጽ ኣዘኻኺሮም። ኣቶ ፍስሃየ ወሲኹ፣ ተመሳሳሊ ጸገማት ዘለዎም ዜጋታት ተጸኒዖም ናይ ገንዘብን ጥሪትን ሓገዝ ከም ዝተገብረሎም ብምሕባር፣ ኣብዚ ዓመት እዚ ናይ ካሮን ካልእ ስራሕ ዝፈጥር ዕድላትን ብምኽፋት ንምድጋፎም መደብ ከም ዘሎ ገሊጹ። ኣህጉራዊ ዜናታት ሒዝና ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ዝኸበርኩም ተዓዘብትና፣ ምክትታልኩም ንዕድም። ዜና ወጻኢ። ጀርመንን ቱርክን ንክለንትናዊ ዝምድነአን ብኣሉታ ክጸሉ ንዝጸንሐ ምትፍናን ኣወጊደን ብሓባራዊ ጽምዶ ንመጻኢ ከማዕድዋ ብ6 ጥሪ ኣብ ስምምዕ ከም ዝበጽሓ ተገሊጹ። ክልቲአን ሃገራት ኣብዚ ስምምዕ እዚ ዝበጽሓ ሚኒስተር ጉዳያት ወጻኢ ቱርኪ ሜቭሉት ኮቫሱግሉ ኣብ ጀርመን ናይ ሓደ መዓልቲ ምብጻሕ ብምፍጻም ምስ ጀርመናዊ መዘንኡ ሲግማር ጋብርኤል ኣብ ዝገበሮ ርክብ እዩ። ጀርመን ነቲ ኣብ ወርሒ ሓምለ 2016 ድሕሪ ዝተኻየደ ፍሹል ዕልዋ መንግስቲ ቱርኪ ንዝወሰዶ ናይ ምቕያድን ምብራርን ብዓሰርተታት ኣሽሓት ዝቑጸሩ ጥርጡራት ብምቅዋማ፣ ቱርክ ድማ ንዜጋታት ጀርመን ብምቕያዳ ተፈጢሩ ንዝጸንሐ ዲፕሎማስያዊ ወጥሪ ከብቅዕ እዮም እዞም ላዕለዎት ዲፕሎማሰኛታት ኣብ ስምምዕ በጺሖም። ክልቲኦም ሰብ መዚ ኣብ ዝሃብዎ ሓበራዊ መግለጺ፣ ክልቲአን ሃገራት ስግርቲ ተፈጢሩ ዘሎ ዲፕሎማስያዊ ምትፍናን ክጥምታ ከም ዝተሰማምዓ እዮም ኣነጺሮም። ኣብ መንጎ እዘን ኣባላት ኪዳን ሰሜን ኣትላንቲክ ኔቶ ዝኾና ጀርመንን ቱርክን ተፈጢሩ ዘሎ ዲፕሎማስያዊ ምትፍናን ነቲ እቲ ኪዳን ኣንጻር ሽበራውያን ሓይልታት ዘካየዶ ወተሃደራዊ ወፍሪ ብኣሉታ ጸልይዎ ከም ዝጸንሐ እዮም ጸብጻባት ዝሕብሩ። ነዳዲ ዝጸዓነት መርከብ ኢራን ብ7 ጥሪ ኣብ ምብራቓዊ ባሕሪ ቻይና ምስ ድሩቕ ንብረት ዝጸዓነት መርከብ ቻይና ብምግጫዋ፣ ሰራሕተኛታት ናይ ኢራን መርከብ ዝኾኑ 32 ሰባት ደሃዮም ጠፊኡ ከም ዘሎ ተቓሊሑ። በቲ ሓደጋ እታ ነዳዲ ጽዒና ዝነበረት መርከብ ኢራን ከም ዝተባርዐት ዝሓበሩ ሰብ መዚ ቻይና፣ ናይ ምድሓን ህይወት ስራሓት ይቕጽል እኳ እንተሎ፣ እቶም 32 ኣባላታ ብህይወት ክድሕኑ ዘሎ ተኽእሎ ትሑት ምዃኑ ኣፍሊጦም። ኣብታ ዋንነት ቻይና ዝኾነት መርከብ ዝነበሩ 21 ኣባላት ግን ብዝተኻየደ ናይ ህጹጽ ምድሓን ህይወት ስራሓት ክድሕኑ ከም ዝኸኣሉ እዮም ሰብ መዚ ቻይና ዝገልጹ ዘለዉ። በቲ ሓደጋ ብዝሒ ዘለዎም ነዳዲ ናብ ባሕሪ ፈሲሱ ብምህላዉ፣ ነቲ ናይ ምድሓን ህይወት ስራሓት ኣሸጋሪ ገይርዎ ከም ዘሎ ዝሓበሩ ሰብ መዚ ሲቪላዊ ድሕነት ቻይና፣ ኣብ ምድሓን ህይወት ምንጻህ ባሕርን ዝነጥፋ ሸውዓተ መራኽብ ኣዋፊሮም ከም ዘለዉ ገሊጾም። ደቡብ ኮርያ ብወገና መራኽብን ሄሊኮፕተራትን ልኢኻ ከም ዘላ ኣፍሊጣ። ምብራቓዊ ባሕሪ ቻይና ሓደ ካብ ቀንዲ መስመራት መጓዓዝያ ባሕሪ ብምዃኑ፣ ኣብኡ ዘጋጥም ሓደጋ ይኹን ብከላ ባሕሪ ከቢድ ጽልዋ ከም ዝህልዎ እዩ ዝግለጽ። ነዚ ምሸት ዝተዳለወ ዜናዊ መሰናድኦ ኣብዚ ተፈጺሙ ኣሎ። ደጊምና ርሑስ በዓል፣ ብሩኽ ለይቲ።